ዕለት 10 ወርሒ 3 1909 ቀደም ማለት እዩ እዚ ዓለም 9 ዘይትመልእ 10 ክበሃል ግዜ ማለት እዩ ሽዑ ዝፀሓፍኳ እያ ዓለም ገለ ክነብር ብቁጠባ ገለ ከማይ የፍስሶ ንፀባ ገለ ሲኢኑ ጨርቂ ገለ ይኽደኖ ንወርቂ ገለ ብጥሜት ሓቂቁ ገለ ብፅጋብ ተሰርኒቁ ገለ ይጭቁን ይገፍዕ ገለ ሰላም ሲኢኑ ዓዱ ገዲፉ ይጠፍእ ዓለም መገረምያ ውሽጣ ዘይረአ ምስትመራመረሉ ክንደይ ጉድ ዝመልአ ከምቲ ሃብቲ ማዕድን ኣብ ከብዳ ተሓቕፎ ኣቤት ናይ ሰብ ባህርያት ክንደይ ስልካስ ክትፅሕፎ ኩሉ ከለዎ ኣኺሉ ዝተርፍ በቲ ስኡን ከሎ እቲ ርኹብ ይሃርፍ መመሊሱ ይደሊ ሰጊሩ ክሓልፍ በቲ ድኻ ሓዚና በቲ ሃብታም ክትኩሪ ኣቤት ናብራ ዓለም ትብል ዓለም ርዳእ ፈጣሪ በቲ ክትነድድ በቲ ክትቆርር ዓለም ብናታ ሽግር ዘይተማርር ዓለም እዛ ከባብ ኣምላኽ ዝፈጠራ ብምጥባብ ኣብ ውሽጣ ዝነብር እቲ ሰብ ክንድፃፀ ሓይሊ ዝረኸበ ይብል ንፀ ክንዲ እንዳሃነፀ ክነብር ይደሊ እንዳጎነፀ ሰብ እንከሎ ንሰብ ጨቋኒ ወይ ዝዓለም ኢሉ ድማ እየመኽኒ